ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8:30 ቅድሚ ቀትሪ ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ይቕሬታ ተኸታተልትና፣ ቁሩብ ብቴክኒካዊ ጉዳይ ምኽንያት ተደናጒና ኣለና። ናይ ሎሚ ጋሻና ንኻልኣይ ግዚኡ ዶክተር ሰላሕ ኢብራሂም ጅምዕ ካብ ኣውስትሬልያ እዩ። እነውግዓሉ ኣርእስቲ እቲ ኣብዚ እዋን እዚ ቅድም እውን ሕጂ እውን ንኽንሰርሓሉ ዝግባአና ዝቕልጥፍ እውን ንዝመጽእ እውን towards durable peace and justice in Eritrea፣ ጉዕዞና ናብ ዘላቒ ሰላምን ፍትሕን ኣብ ኤርትራ ዝብል ይኸውን። ኣብ መንጎ ናይዚ ግዜና ንሕቶ ርእይቶ ግዜ ክህብ እየ። ኣቐዲመ ይቕሬታ ሓትት ንምድንጓይና። ብዝተረፈ ንዶክተር ሳልሕ ኣቕርበልኩም ኣለኹ። ዶክተር ሰላሕ እንኳዕ ደሓን መጻእካ። የቐንየለይ። ኣብ ዝሓለፈ ግዜ ንበነብስኻ ኣላሊኻ ስለ ዝነበርካ ምድጋሙ ዘድሊ ኮይኑ ኣይስምዓንን። በዚ ሎሚ ኣርእስትና ጉዕዞና ናብ ዘላቒ ሰላምን ፍትሕን ኣብ ኤርትራ ክንዘራረብ ኢና። ስለ ዝኾነ እቲ ከመይ ኢልና ኢና ክንጓዓዞ ዝግባአና ነዚ ዘይተርፍ ናይ ቃልሲ ሕቶ ሰላምን ፍትሕን ኣብ ኤርትራ? እዎ። ኦኬ፣ ሕጂ ብመጀመርታ ነዚ ካልእ ዕድል ዝተዋህበኒ ይቐንየለይ ክብል ይፈቱ። እዎ፣ ኣብ ቀዳማይ ክፋል ሓበራዊ ኣረዳድኣ ዝብል ኣርእስቲ ተዛቲና ነርና። እዚ ናይ ሎሚ ኣርእስቲ ናቱ መቐጸልታ እዩ ክንብል ንኽእል ማለት እዩ። ሕጂ ከምታ ዝሓለፈት ኣብ ቀዳማይ ክፋል ከምዚ ኣርባዕተ ነጥብታት ሒዘ ቀሪበ ዘለኹ ሎሚ እውን እቲ ርእስቲ ከምቲ ትሪኦ ዘለኻ ከምዚ ሰለስተ ኪ ወርድስ ወይ ድማ ሰለስተ ኣገዳሲ ዝኾነ ቃላት ዝሓዘ እዩ። እታ ሓንቲ ቱዎርድስ ትብል፣ እቲ ካልኣይቲ ድማ ፒስ፣ ድሕሪኡ ድማ ጃስቲስ። ቱዎርድስ እንታይ የርኢ ማለት እዩ? ግዜ ዝወስድ ጉዕዞ ማለት እዩ። ሰላምን ፍትሕን ኣብ ኤርትራ ንኽሰፍን ግዜ ዘድልዮ ፕሮሰስ ዘድልዮ ማለት እዩ። ከምኡ ማለት እዩ እቲ ርእስቲ። ኣነ ከምዚ I dropped democracy ካብቲ ርእስቲ። እቲ ርእስቲ እንታይ ሽሙ ኮነ ነይሩ ማለት እዩ? Towards durable peace, justice and democracy in Eritrea። ንሳ እውን ክንዘራረበላ ኢና ማለት እዩ። ንምንታይ ዲሞክራሲ ኣብቲ ርእስቲ ኣይኣተወትን ገለ ከምኡ ክንዛረብ ኢና። ሕጂ እተን ነጥብታት ሒዘን ቀሪበ ዘለኹ ኣርባዕተ እየን። እታ ቀዳመይቲ ለውጢ ትብል፣ scenarios of change። ለውጢ እንተዘይመፀ ብሰላም ክንዛረብ ኣይንኽእል ኢና፣ ብፍትሒ ክንዛረብ ኣይንኽእል ኢና። ኣለና እንዲ ተመክሮ ንፈልጦ ኢና። ሕጂ መታን እዚ ሰላምን ፍትሕን ክሰፍን ኣብ ኤርትራ ንመጀመርታ ኣብ ለውጢ ክንዛረብ ኣለና ማለት እዩ። እሳ እታ ቀዳመይቲ ነጥቢ። እታ ካልኣይቲ ነጥቢ ድማ እንታይ ትብል? ሰፊሕ ፖለቲካዊ ስምምዕ ወይ ድማ ምውሃድ፣ ኣገዳስነት ናይ ፖለቲካዊ ስምምዕ ኣብኡ እውን ብዙሕ ክነተኩር ኢና ማለት እዩ። ኣብኡ ክንዛረብ ኣለና። እታ ሳልሰይቲ ነጥቢ ትራንዚሽናል ፒሪየድ። ትራንዚሽናል ፒሪየድ ከም ንፈልጦ ካብ ዲክታቶርያዊ ስርዓት ናብ ዲሞክራሲ ትራንዚሽን ኩሉ ብዙሕ ጸገማት እዩ ዘጓንፍ። ኣብኣ እውን ክንዛረብ ኢና። እታ ትራንዚሽን ፒሪየድ ሲ ክንደይ እያ? እቲ ታይም ላይን ኣብኡ ክንዛረብ ማለት እዩ። እታ ራብዐይቲ ነጥቢ ኩሉ ግዜ ምስ ፍትሒ ዝተኣሳሰረ ትራንዚሽናል ጃስቲስ ዝበሃል ኣሎ፣ ሶሻል ጃስቲስ ዝበሃል ኣሎ፣ ኢኳል ራይትስ እውን ኣብኡ ክንዛረብ ኢና ማለት እዩ። ምክንያቱ ሓንሳብ ሰባት ኢኳል ራይትስ ምስ ሶሻል ጃስቲስ ከምዚ ይደናገሮም ማለት እዩ። ኦራይት፣ ሕጂ ኣብታ ቀዳመይቲ ነጥቢ ክንኣቱ፣ ለውጢ ክንብል ከለና ኣብ ኤርትራ ኣብዚ እዋን እዚ ለውጢ፣ ናይ ለውጢ ዕድል እናፀበበ እዩ ዝኸይድ ዘሎ ኣብዚ ሓድሽ ኩነታት ተፈጢሩ ዘሎ። ምክንያቱ ቀደም እቲ ስርዓት ከስ ፀቢብዎ እዩ ዝነበረ። ግን እዚ ናይ ሓድሽ ፒስ ኢኒሽቲቭ ህይወት ሂብዎ ማለት እዩ፣ ሓድሽ ህይወት ሂብዎ። ስለዚ እቲ ለውጢ ዝያዳ ፃዕሪ ከድልዮ እዩ ማለት እዩ። ከምዚ ሓሙሽተ ነጥብታት ገለ ኣውሪደ ኣለኹ። እቲ ፖሲቢሊቲ ኦፍ ቼንጅ፣ እታ ቀዳመይቲ ሚሊትሪ ኩ ትብል። ስቲል ዊ ሆፕ ኣብቲ ሰራዊት ሃገራውያን ኤርትራውያን ኣለዉ። እዚ ርጉፅ ነገር እዩ። ግን ናይ ምውህሃድ ሽግር ክህልዎም እዩ። ከምቲ እንፈልጦ እቲ ዲክታቶርያዊ ስርዓት ነቲ ሰራዊት እምነት ንኸይፈጥር ብዙሕ ፅዒሩ እዩ፣ ብዙሕ ሜላታት ይጥቀም። ስለዚ እሶም እውን ስርሖም ከወሃህዱ ፀገም ይንዕኦም። ግን እሳ እታ ዓባይ ተስፋ ሓንቲ ንሳ እያ ማለት እዩ። እታ ካልኣይቲ ተስፋ ድማ change from inside in cooperation with opposition outside the country። እዚ ክሳብ ሕጂ we haven't seen any evidence። ግን ኩሉ ግዜ እቲ ኣብ ደገ ዘሎ ዝቃወም ዘሎ ምስቲ ኣብ ውሽጢ ዝቃወም ዘሎ ወይ ድማ እቲ ኣገባብ ደስ ኢልዎ ዘየሎ ሰብ ምስኡ ክተወሃህድ ኣድላይ እዩ። ግን ብኸመይ ገና there is no clear evidence። እዚ እኮ ዝያዳ፣ እዚኣ ነጥቢ ዝያዳ ነቶም ካብቲ ስርዓት ነፍሶም ዘላቀቁ ንለውጢ ዝቃለሱ ዘለዉ ንዖም ዝያዳ ትምልከት ማለት እያ። እዚ ብዝያዳ ንሶም ኣብ ውሽጢ ስለ ዝነበሩ ስለ ዝፈልጡ እዚኣ ስራሕ ናቶም ትኸውን ማለት እዩ። እታ ሳልሰይቲ እንታይ ሽም ማለት ፒፕልስ ኣፕራይዝ፣ ናይ ህዝቢ ምልዕዓል፣ እሳ እውን ለስ ላይክሊ፣ ኣብዚ ዘለናዮ እዋን ፀገም እዩ። ኣገይን ከምቲ ሰራዊት እቲ ህዝቢ እውን ብዙሕ ምትእማን የብሉን ማለት እዩ። That's it። ግን ሕጂ ድማ ብዝያዳ ፀገም ኮይኑ ኣሎ ማለት እዩ። ምክንያቱ እቲ ህዝቢ ብዙሕ ፀቕጢ ነይርዎ፣ ግን ምስዚ ሕጂ ናይ ሰላም ምንቅስቃስ ዘሎ ቁሩብ እቲ ፀቕጢ ሪሊቭድ ኮይኑ ክትብል ትኽእል። ኣብ ውሽጢ ዘሎ ህዝቢ ከዓ ናቱ ሽግራት ኣለዎ። ናይ መዓልታዊ መነባብሮ ሽግር ኣለዎ። ሕጂ ቁሩብ ራህዋ እንተረኸበ ምናልባት ብዙሕ ክሓስብ ኣይኮነን ማለት እዩ ኣብ ለውጢ ገለመለ። እታ ሓንቲ ነጥቢ እውን እዛ ሪጅናል ኢንተርቨንሽን፣ this is unlikely now። ቀደም ምናልባት ተስፋ ነይሩ፣ ምክንያቱ እቲ ስርዓት ኩሉ ግዜ ጌጋ እዩ ዝገብር ምስ ጎረባብቲ ሃገር። ንሶም እውን ነቲ ለውጢ ዝደሊ ዘሎ ኤርትራውያን ብዙሕ ኣይሓገዝዎን፣ ግን ኣትሊስት ተስፋ ነይሩ። ምክንያቱ እቲ ስርዓት ናይ ኤርትራ ምስቶም ጎረባብቲ ሃገራት ብዙሕ ሽግር ስለ ዝነበሮ ገለ ተስፋ ነይሩ ማለት እዩ። ግን I think now it's unlikely unless the geopolitics changes again። ክቕየር እውን ክእል እዩ። ምክንያቱ ሓንሳብ ክሰማምዑ ኣይክእሉን እዮም። ድሓር እቲ ናይ ክቕየር ከኣል እዩ ማለት እዩ። እታ ሓንቲ ነጥቢ ድማ እዚ ኢንተርናሽናል ፕሬሸር፣ እሳ እውን less likely again። ንምንታይ እንተበልና እቲ ስርዓት ሕጂ ቁሩብ እቲ ፌስ ሊፍት ረኪቡ ማለት እዩ። ኢቨን እቲ ሳንክሽን ዝነበረ is lifted። እንታይ ማለት እዩ? Is now more accepted by the international community። ስለዚ እቲ ኢንተርናሽናል ፕሬሸር እውን ከም ናይ ቀደም የለን ማለት እዩ። ብሕልፊ ድማ እቲ ቁሩብ ሰላም እንተተረኽበ ምስ ጎረቤት ሃገር፣ እቶም ከም ውሒዝ ዝወፁ ዝነበሩ መንእሰያት ኣብ ዓዲ ኮፍ ክብሉ እንድሕር ኮይኖም፣ የስ፣ እቶም ሃገራት ናይ ኤውሮፓ ኮይኖም፣ እተን ካልኦት ወስተርን ካንትሪስ፣ this is a welcome development for them። ስለዚ ብዙሕ እውን ፀቕጢ ክገብሩ ይክእሉ። ስለዚ ኣነ I don't want to be pessimistic። ኣብ ቀረባ እዋን ለውጢ ይረአ የለን ማለት እዩ። ግን ናይ ህዝቢ ሰፊሕ ተሳትፎ ከድሊ ማለት እዩ። ንሱ ከዓ እዩ ዝውስኖ። ያኒ እዚ ክንዘራረበሉ ኣለና። ምክንያቱ ለውጢ እንተዘየሎ እቲ ካሊእ ነጥብታት it becomes irrelevant። ኣብ ፅሑፍ ናይ ወረቐት ኮይኑ ይተርፍ ማለት እዩ። ሕጂ ኣብታ ካልኣይቲ ነጥቢ ንሓልፍ። መምህር ገለ ኮመንት ክትገብር ትደሊ ዶ ኣብዛ ቀዳመይቲ ነጥቢ? ኮመንት ዘይኮነስ ሓንቲ ብኸመይ ኢለ ከድምቓ ዝደሊ ኣብ ንጋባእ እንታይ ንኣምን፣ ንሱ ከዓ እንታይ እዩ? ዝኾነ ዓይነት ናይ ወፃኢ ኢንተርፈረንስ ንረብሓ ህዝብና ኣይኮነን። ስለዚ ዕዮኻ ባዕልኻ ክትዓይ ኣለካ ኣብ ዝብል ኢና ንኣምንን ንቃለስን። ሕጂ ነዚ ብኸመይ ትሪኦ? እወ፣ እሳ ኣገዳሲት ነጥቢ እያ። እቲ ለውጢ ዝደሊ ሰብ እንታይ እዩ ሽግር ዘጓንፎ ዘሎ? ብዙሓት ለውጢ ይደልዩ ዶ፣ ግን ኣክቲቭሊ ፓርቲሲፔት ኣይገብሩ ድዮም? ዝተፈላለየ ኣቲቲዩድ ኣለዎም። ገሊኦም እንታይ ይብሉ? They just complain። ክንዲ ዝሰርሑ they complain። ገሊኦም ድማ በስ ከምዚ wait and see ኣቲቲዩድ ኣለዎም። ወገሊኦም ድማ ብዘይካ ከምዚ ንግበር ከምዚ ንግበር ጥራሕ ይብሉ እምበር ኣይሰርሑን እዮም። ነዞም መሪሕነት ዘለዉ ኣይንኣምኖምን ኢና ገለመለ እናበሉ ኩሉ እንታይ ኮይኑ ማለት እዩ? ኢንኮንሲስተንት ኣቲቲዩድ ኣሎ። እወ፣ ሕጂ እቲ ኣብ ነፍስና እንታይ ኢኻ ትብሎ? If we won't depend on ourselves፣ ሰብ ኣክቲቭሊ ክሳተፍ ኣለዎ ማለት እዩ። ሰፊሕ ተሳትፎ እንተዘየሎ፣ በቃ ሓንቲ ክትገብር ኣይትኽእልን ኢኻ። ናይ ካልኦት ሓገዝ እውን ከድልየካ ማለት እዩ። ኣነ ከምኡ እብል። ስለዚ እታ ወሳኒት ዝኾነት እቲ ናይ ሰፊሕ ተሳትፎ ናይ ህዝቢ ከድሊ ማለት እዩ፣ ስፔሻሊ ኣብ ወፃኢ ዘሎ። ኦኬ፣ እሞ ናብኣ ንቐጽል። ሰፊሕ ህዝባዊ ተሳትፎ ይሓትት ኢልና ናብቲ ካልኣይቲ ነጥቢ ንስገር። ሰፊሕ ፖለቲካዊ ስምምዕ ትብል። እሳ እወ፣ እታ እንታይ ሽሙ፣ እዚ ናይ ሰፊሕ ፖለቲካ ናይ ህዝቢ ተሳትፎ ድማ ኣብቲ ዝሓለፈ ሰሙን ኣቡበከር ጽቡቅ ገይሩ ካቨር ገይርዎ እዩ። ኣብኡ ምለሱ ማለት እዮም እቶም ሰማዕትና። ኦኬ፣ ሕጂ ኣብዛ ናይ ሰፊሕ ፖለቲካዊ ስምምዕ ኣድላይነታ እንታይ ማለት እዩ? ወል፣ ፖለቲካዊ ስምምዕ እንተዘየሎ ኩሉ ግዜ እንታይ ኣሎ ማለት እዩ? ካየስ ክህሉ እዩ። ሕጂ ንኣብነት ኤግዛምፕል ኣለና፣ ከም ሊብያ ብዲክታቶሪያዊ ስርዓት ይምራሕ ነይሩ። እቲ ዲክታቶሪያዊ ስርዓት ምስ ወደቐ፣ እቶም ለውጢ ዝደልዩ ዝነበሩ ኣይተሰማምዑን። They didn't have a political formula። ወኸላስ ኣብ ግሩባት ኮይኖም ማለት እዮም። ወዕጡቃት ስለ ዝኾኑ ከማን ያኒ ሽግር ፈጢሮም። እሱ ብጣዕሚ ኣጸጋሚ ሽግር ማለት እዩ። ካብ ንዕኡ ንኽንውግድ ኤርሊ ኦን ሰብ ክሰማማዕ ኣለዎ። ከምዚ ሕጂ እቲ ምስማዕ ከመይ ማለት እዩ? እቲ ዝመጽእ ዘሎ ኢሹስ ክትርድኦ ኣለካ፣ ናይ ጽባሕ ኢሹስ ማለት እዩ። ሕጂ ንኣብነት ኣብ ምንታይ ዲስኣግሪመንት ክመፅእ ይኽእል ኣብቲ ናይ ሜክ ኣፕ ኦፍ ጋቨርንመንት፣ መን እዩ ዝመርሕ፣ ከመይ ይምረፅ፣ ገለመለ ኣብኡ ፀገም ክመፅእ ይኽእል ማለት እዩ። ግን ኣቀዲሞም ተሰማሚዖም ነይሮም ተዝኾኑ፣ ኣብዚ ድማ እንታይ ማለት እየ፣ ከምዚ ንሕና ፖለቲካል ኦርጋናይዜሽንስ ኣለውና፣ ኣብ ርእሲኡ እውን ከምዚ ኣላያንስ ኣለና ማለት እዩ፣ ባይቶ። ሕጂ ወል ድኽመት ኣለዎ፣ ግን ብዝተኻእለ መጠን ሰብ ኩሉ ክተኣኻኸብ ኣለዎ ኣብዚ ባይቶ። በዚ ፎርማት ናቱ ሕጂ ዘሎ ጥራሕ ዘይኮነስ እቶም ዓጊቦም ዘለዉ እውን ኣትዮም ኣብ ውሽጢ ኮይኖም እቲ ጉድለታት ዘለዉ ክዕርይዎ ይኽእሉ ማለት እዩ። ሕጂ ከምዚ ዓብዪ ኣምብሬላ እንተሎ እንታይ ማለት እዩ? ስምምዕ ኣሎ፣ ኣትሊስት ተሰማሚዖም ኣለዉ ማለት እዩ። እሶም ማንዴት ኣለዎም ዶ ንፅባሕ ኤርትራ መንግስቲ ፎርም ክገብሩ? እዚ እውን ዓብዪ ሕቶ እዩ። ካብ ውሽጢ ዝወፅእ እውን ምስኡ ክሰማምዑ ኣለዎም ማለት እዩ። ምክንያቱ ሕጂ ኣብ ውሽጢ ዘሎ ተዓቢሱ እዩ ዘሎ። ከምኡ እውን እቲ ህዝቢ ዕጡቕ ህዝቢ እዩ። እቲ ሰራዊት ኮነ ኤኒወይ እታ ሃገርሲ ብዙሕ ብረት ኣለዋ ማለት እዩ። እዚ ፀቕጢ ዘሎ ሪሊቭድ ምስ ኮነ ብዙሓት ግሩባት ክወፁ እዮም። ንዕኦም ከማን ከመይ ጌርካ ተሳትፎም ኣብዚ ብሮድ ኣላያንስ ዝበሃል። ስለዚ ሽግር፣ ኢትስ አ ቻለንጅ። ከምኡ እንድዩ ካብ ዲክታቶሪ ስርዓት ናብ ዲሞክራሲ ብቐሊሉ ክትሰጋገር ኣይትኽእልን ኢኻ። ድሓር ካልኦት ነገራት እውን ክመፁ እዩ። እዚ ናይ እቶም ጃስቲስ ፎር ዘ ቪክቲምስ ኦፍ ዘ ዲክታቶሪያል ሬጂም፣ እዚኦም ዝተወፅዑ ከማን ንሶም ፍትሒ ክደልዩ እዮም። እሱ ዓብዪ ነገር ከማን እዩ። ድሓር ድማ ኣለዉ ብመሬት ዝዛረቡ ክመፁ እዮም። ንሕና መሬትና ተወሲዱ ገለመለ ብዙሕ ኣሎ። ከምዚ ኢሊጋል ላንድ ዲስትሪቢሽን፣ ንዕኡ እውን ሰብ ክሓስበሉ ኣሎ ማለት እዩ። ኢትስ ፖሲብል ሲቪል ኣንሬስት ክህሉ ይኽእል። ኦልዞ ህዝቢ ኤርትራ ካልቸር ነይርዎ ክሰማማዕ ዝኽእል ህዝቢ ማለት እዩ። ግን እዚ ናይ ነዊሕ ጭኮና ዝነበረ ድሕሪኡ እንታይ ከም ዝመፅእ ኢዚሊ ክትግምቶ ኣይትኽእልን ኢኻ ማለት እዩ። እሳስ እዚ ኩሉ ብዙሕ ሽግራት ክመፅእ ስለ ዝኾነ እቶም ፖለቲካዊ ኦርጋናይዜሽንስ ክሰማምዑ ኣለዎም። ሕጂ ብዝተኻእለ መጠን ክሰማምዑ ኣለዎም። እዚ ናይ ሓዲስ ሰላም ኣብ መንጎ ኢትዮጵያን ኤርትራን ሕጂ ኣዋርሕ ገይሩ፣ ግን ብዙሕ እውን ምንቅስቃስ ኣይትርእን ኢኻ። ኣብ መጀመርታ ገለ ናሽሙ ፅሒፎም፣ ከምዚ ፖለቲካል እንታይ ክትብሎ ፕሬስ ፅሒፎም። ኤኒወይ ብዙሕ ኣይተንቀሳቀሱን፣ ክንቀሳቀሱ ኣለዎም ማለት እዩ። ኣነ ከምኣ ይብል። እሳ እያ ሕጂ ብሓፂሩ ፖለቲካዊ ስምምዕ እንተዘየሎ እዚ ኣብ ዓብዪ ሽግር ከውድቐና ይኽእል ማለት እዩ። ካብቲ ዲክታቶሪያዊ ስርዓት እውን ሙምኪን ብዝያዳ ፀገም ክመፅእ ይኽእል ማለት እዩ። ኣነ ከምኡ በሃላ እየ። ትውስኽ? እቲ ፀገም ኮይኑ ዘሎ እቲ ዝሰፍሐ ህዝቢ ኤርትራ ኣብ ውሽጢ ይኹን ናብ ደገ ናይዚ ብውሕዱ ድሕሪ ናጽነት ክሳዕ ሎሚ ናይዚ ዲክታቶርያዊ ስርዓት ህይወት ኣለልይዎ ይዛረበሉ ኣሎ። ቀዳዳ ኣብ ዝረኸበሉ ከዓ ከምቲ ቀዲምካ ዝበልካዮ ዕድል፣ ምክንያቱ እቲ መሰረታዊ መባእታዊ ሰብኣዊ መሰል የለን። ክዛረብ ኣይክእልን፣ ክሓትት ኣይክእልን እዩ፣ ክንቀሳቀስ ኣይክእልን እዩ። ኩሉ ብሰላማዊ መገዲ መሰሉ ዝበሃል ነገር ክሓትትስ ይትረፍ ኣብ ሕድሕዱ ከዕልል እውን ኣብ ዘይክእለሉ ደረጃ ጸኒሑ። ሕጂ እንታይ ክብል ዝደሊ ኣነ፣ ብኻልእ ሸነኹ ብደረጃ ውድባት እንተመጺና፣ እቲ ዘይተዓወተሉ ክሳዕ ሕጂ ንሱ እዩ። ንህዝቢ ሲ ከም መሪሕ ከቃልስኦ ዘይምኽኣለን፣ ኣብ ሓደ ከቃልስ ዘኽእል ሃገራዊ ፖለቲካዊ ግንባር ክጥርነፋ ዘይምኽኣለን እቲ ሽግር እዩ ማለት እዩ። ስለ ዝኾነ ኸዓ እቲ ህዝቢ ጉዳዩ ክሰርሕ ክኽእል ኣለዎ። ሰፊሕ ምጥርናፍ ካብቲ ህዝቢ ንላዕሊ እናደየበ ክኸይድ ኣለዎ። ንሕጂ ጥራሕ ዘይኮነ፣ ንዝመጽእ ትካላዊት ሃገር ክትስራሕ እንተኾይና እውን ካብዚ ክብገስ ዝኽእል ዝብል እምነት ኣሎ። ሕጂ እንታይ ካብቲ ጸገማት ናይቲ ህዝቢ ግዲኡ ምእንቲ ጉዳዩ ክሰርሕ ዘሎ እንታይ ትብል? እወ፣ እሳ ጽብቕቲ ኣለኻ። እቲ ውድባት ብዙሕ ክመርሑ ይከኣሉ። ኣብ ዝበዝሕ እዋን ኣብ ናቶም ሽግራት ይዛረቡ ነይሮም። ኢቭን ኣብ ዓዲ ከይበጽሑ መን ይመርሕ ኣብኡ ብዙሕ ግዜ ኣጥፊኦም እዮም። At the same time እቲ ህዝቢ እውን ተሳትፎ ስለ ዘየርአየ ክቕይሮም ኣይከኣለን ማለት እዩ። እቲ ህዝቢ እውን ዓብዪ ተሳትፎ ኣርእዩ ነይሩ እንትዝኸውን ገለ ጸቕጢ ምገበረ ነይሩ ማለት እዩ። ወንሶም እውን ምናልባት እቲ ኣቲቱድ ናቶም ምቐየርዎ ነይሮም። ሕጂ ሰፊሕ ምንቅስቃስ ክንብል ከለና ከምኡ እውን መሪሕነት የድልዮ ማለት እዩ። መሪሕነት የድልዮ። ንበይኑ ክዕወት ኣይክእልን እዩ። እቲ ከምዚ ብኢሞሽናል ሰብ ይለዓል፣ ዝመርሖ መሪሕነት እንተዘይብሉ ክፈሽል እውን ይኽእል ማለት እዩ። ሕጂ ንኣብነት እዚ ኣብ ሱዳን ዝግበር ዘሎ፣ ህዝቢ ይለዓል ኣሎ። ክሳብ ሕጂ መን እዩ ዝመርሖም ዘሎ ብዙሕ ፍሉጥ ኣይኮነን። ኢቭን መሪሕነት ነይርዎም ዝኸውን፣ ምስታ መንግስቲ እውን ጸቕጢ እናገበርካ እውን ከምዚ ዳያሎግ ክትፈትሕ እውን ኣድላይ እዩ። ሕጂ እቲ ሰፊሕ ምንቅስቃስ ወሳኒ እዩ፣ ግን መሪሕነት እውን ክህልዎ ኣለዎ ኣነ ክብል ክእል። እቲ ናይ ኦፖዚሽን ኦርጋናይዜሽንስ ብዙሕ ብዙሕ ሽግራት ነይርዎም። እሶም they can be blamed for not changing their attitude. እሶም ክብሉ እውን ክእሉ እዮም። ብዙሕ ሽግራት ኣብ ጎረቤት ሃገር የጓንፈና ነይሩ ክብሉ ክእሉ እዮም። ህዝቢ ሓገዘናን ክብሉ ክእሉ እዮም። ንሕና እታ ንኽእላ ዝነበርና ንገብር ነርና። ስለዚ ህዝቢ ከይተሳተፈ ንዕኦም እውን ብዙሕ ብለይም ክገብሮም ኣይክእልን እዩ። ምክንያቱ ግቡእካ ምስ ገበርካ ኢኻ፣ እንታይ ኢኻ ትብሎ፣ ጃጅ ክትገብር ትኽእል ማለት እዩ። ስለዚ ያ እታ ሰብ ክንቀሳቀስ ኣለዎ፣ ኣክቲቭሊ ፓርቲሲፔት ገብር ኣለዎ። That's the solution. ኣነ ከምኡ በሃለ እየ። ግርም። ቀጺልና እሞ ናብ እታ ሳልሰይቲ ነጥቢ፣ ናብ መሰጋገሪ መድረኽ እስከ ንኺድ። እንታይ ማለት እዩ ትራንዚሽናል ጋቨርንመንት ኦር መሰጋገሪ መድረኽ ብድሕሪ እዚ ስርዓት እዚ? እወ፣ እሳ እወ፣ ድሕሪ እቲ ስርዓት ዝወድቕ ማለት እዩ። Transitional period is always challenging. ገሊኦም እንታይ ይብሉ፣ ምናልባት it could be 1 to 2 years ብሉ። ገሊኦም ድማ up to 5, 10 years or even up to 20 years. ኣነ ብዙሓት ኣይሰማምዑን እዮም ምሳይ፣ ግን ኣነ እንታይ ዝብል ሰብ እየ፣ እታ ትራንዚሽናል ፒሪየድ ግዜ ክትወስድ እያ። ሾርት ተርም ኣሎ፣ ሚድየም ተርም ኣሎ፣ ሎንግ ተርም እውን ኣሎ። እቲ ሾርት ተርም ያኒ between 1 to 5 years ክኸውን ይኽእል እዩ ድሕሪ እቲ ምውዳቕ ናይቲ ዲክታቶርያዊ ስርዓት። እታ ሚድየም 5 to 10፣ እታ ሎንግ ተርም 10 to 20። እዚ እንታይ ማለት እዩ? During transitional period ጀነራል ኢሌክሽን ክሰርሕ ኣይክእልን እዩ። ምክንያቱ ጀነራል ኤሌክሽን እዚ ፖፑላር ቮት ክትገብር መጀመርታ ብዙሕ ነገራት ክተማልእ ኣለካ ማለት እዩ። ስለዚ ኣብ ትራንዚሽናል ፒሪየድ እቲ ዝሰርሕ ኮንሰንሰስ ዲሞክራሲ ማለት እዩ። እዚ ድማ ከመይ ማለት እዩ? ኦር ኢንዳይረክት ዲሞክራሲ ይበሃል ማለት እዩ። እቶም ወከልቲ ናይ ህዝቢ እንብሎም ብኡ እኮ እዩ እታ ካልኣይቲ ነጥቢ ኣድላይት እያ። እቲ ሰፊሕ ፖለቲካዊ ስምምዕ እንታይ ማለት እዩ? ወከልቲ ናይ ብዙሓት ግሩባት ኣብኡ ተሰማሚዖም ኣለዉ ማለት እዩ። ሕጂ ኣብታ ግዜ ትራንዚሽናል ፒሪየድ ተሰማሚዖም ስለ ዘለዉ ክመርሑ ክእሉ እዮም ማለት እዩ። ኣፍተር 2 ይርስ ጀነራል ኤሌክሽን እንድሕር ኢልና ንፈልጦ ኢና ኣብ ኩለን ኣፍሪካን ካንትሪስ እቲ ዝግበር ዘሎ they don't accept the results። ድሕሪ እንታይ መፅእ ማለት እዩ? ህውከት ዝያዳ፣ ሰብ ይጣፍእ፣ ይቃተል፣ ህይወት ይሃልቕ ማለት እዩ። ከምኡ ካብ ኮነስ ንምንታይ ራሽ ንገብር? ስለዚ እንታይ ማለት እዩ? ኩሉ ግዜ ብተኻእለ መጠን ብሮድ ኮኣሊሽን እናገበርካ እናተሰማማዕካ ከምኡውን ሪስፖንሲብል ኮይንካ ማለት እዩ። ክሳብ ሕጂ እኮ ተሳኢኑ ዘሎ እቲ መሪሕነት ንስልጣን ጥራሕ ዝሓስብ እዩ ዘሎ። ንህዝቢ ዝሓስብ ንሃገር ዝሓስብ መሪሕነት ከድሊ ማለት እዩ። It doesn't matter who is the president or whatever or the prime minister ከምዚ። ሕጂ ንእንታይ 20 ዓመት ማለት ይመስለካ? ኣብዚ ውሽጢ 20 ዓመት slowly we will build the institutions ማለት እዩ። ዲሞክራሲ ብዙሕ ኣድላይ ኣይኮነን። ዲሞክራሲ እንታይ ማለት እዩ? ምስምማዕ ማለት፣ ምስምማዕ ዝያዳ ኣድላይ እዩ ማለት እዩ። ሕጂ ኣብ ውሽጢ 20 ዓመት it's long time to build the social fabric of the society። ሕጂ እቶም ዲክቴተርስ ኩሉ ግዜ እንታይ ዝገብሩ? ነቲ ሶሻል ፋብሪክ ንዑ እንዲዮም ይበጣጥስዎ ማለት እዩ። እቲ ህዝቢ ካልቸር ናቱ የጥፊ፣ እቲ ቫሉስ ናቱ የጥፊ። You need to build this slowly። ድሕሪኡ ድሕሪ 20 ዓመት እውን I mean after a long period ሓድሽ ትውልዲ ክመፅእ ማለት እዩ። ሓድሽ ትውልዲ ኣብ ሰላም ዝነበረ ትውልዲ፣ ናይ ትምህርቲ ዕድል ዝተዋህቦ፣ ስለዚ ከምዚ ብዙሕ ሕማማት የብሉን ማለት እዩ። ምክንያቱ usually people move on። ፅቡቅ ዕድላት እንድሕር ተዋሂብዎም ኣብ ሰላም ይነብሩ እንተለዉ they going to move on። ስለዚ እቲ ድሕሪ 20 ዓመት ዝመፅእ ዘሎ ብዙሕ ሕማማት ክህልዎ ኣይኮኑን። Then you could say popular vote ክሰርሕ ይኽእል እዩ፣ ጀነራል ኤሌክሽን ክሰርሕ ይኽእል እዩ። ግን ቅድሚኡ ብዝተኻእለ መጠን ኣነ 20 ዓመት እብል ኣለኹ፣ ግን ነዊሕ ክኸውን ይኽእል እዩ። ወለው ስምምዕ ክህሉ ኣለዎ። It's just broad political consensus። ኣብ ፓርላመንት ቀስ ኢልካ እቲ ዲፊከልት ኢሹስ ዝኾነ ትዛረበሉ፣ ኩሉ ግዜ ድማ ኣብ ፍታሕ ፎከስ ክትገብር ኣለካ ማለት እዩ። ኣብ ሽግራት ዘይኮነስ ኣብ ፍታሕ። ምክንያቱ ኣብቲ ፕሮብለምስ ክትዛረብ እንድሕር ኮይንካ ፍታሕ እውን ክትሓስብ ኣይኮንካን ማለት እዩ። ስለዚ ኣነ ከምኣ እየ ዝርእያ። After the fall of the dictator ንነዊሕ ግዜ እቲ መንግስቲ ብስምምዕ ክምረፅ ኣለዎ ማለት እዩ። ንፈልጦ እንዲና እቲ ኢቭን ኣብቲ ናይ እንታይ ኢኻ ናይ ባይቶ መን ይመርሕ ግዜ ወሲዱሎም። እዚ ድማ እንታይ ማለት እዩ? ሰብ ስልጣን ዝፈቱ በዚሑ፣ ክንዲ ንህዝቢ ዝሰርሕ ንስልጣን ዝፈቱ ሰብ በዚሑ ማለት እዩ። እዚ ክሰርሕ ኣይኮነን። ከምኡ እንድሕር ኮይኑ it's just the future is bleak, it's not better than dictatorship። ስለዚ እንታይ ማለት እቲ ትራንዚሽን ፒሪየድ ነዊሕ ክኸውን ኣለዎ። እዚ እንታይ ኢኻ ትብሎ ጀነራል ኤሌክሽን ኣድላይ ኣይኮነን። Unless we know people are convinced to እቲ ኢንስቲቱሽንስ ተሰሪሑ፣ እቲ ኢሌክሽን እውን ፌር ክኸውን ማለት እዩ። ምክንያቱ within 2 years ጀነራል ኢሌክሽን እንድሕር ኢልካ ምናልባት ገሊኦም ኣድቫንቴጅ ክህልዎም ክእል፣ ሪሶርስስ ክህልዎም ክእል፣ ወይ ድማ ኢንፍሉንስ ነይርዎም ክኸውን ክእል። ንሶም ኣብ ስልጣን ክመፁ ክእሉ እዩ። Do they represent the people? ሽግር ኸውን። ድሕሪ እንታይ መፅእ ማለት እዩ? ህውከት፣ ከምኡታት። ግን እቲ ኮንሰንሰስ ዲሞክራሲ እቶም ወከልቲ ናይ ኩሉ ሶሻል ግሩፕስ ኮነ፣ hopefully not along ethnic lines ወላ religious lines፣ እሱ ፀገም እዩ። ሰብ እቲ all these diverse group elect their representatives፣ ወንሶም ድማ ኮፍ ኢሎም እቲ ባይቶ ይፈጥሩ ማለት እዩ። ኣብኡ ብሪስፖንሲቢሊቲ ተሰማሚዖም መንግስቲ ንኩሉ ዝመርሕ፣ ንኩሉ ብሓደ ዓይኒ ዝርኢ፣ they form a government for all። ካብኡ ሰብ ሙቭ ክገብር ይኽእል ማለት እዩ። ኣነ ከምኡ በሃላ እየ። እንታይ መስለካ መምህር? ትራንዚሽን ፒሪየድ ከመይ ትያ? 2 ዓመት ዶ 5 ዓመት ወላ? ኖ። ኣነ 20 ዓመት እብል። እቲ ሓድሽ እወ፣ እቲ ንስኻ 20 ዓመት ኢልካ ኣለኻ። እቲ መሰጋገሪ መድረኽ፣ እቲ ቀንዲ ሽግርና ከመይን መዓስን ነዚ ዲክታቶርያዊ ስርዓት ነልግሶ እዩ። እዚ ሕጂ ከምዚ ክትጠቕሶ ዝጸናሕካ፣ ህዝብና ዘይነበሮ ምፍልላይ ኣሕዲሩሉ ዘሎ፣ ኣብ ምእራሙ እዩ እቲ ከምቲ ዝበልካ ኣብቲ ትራንዚሽናል ፒሪየድ ከስራሓና። እወ፣ ግዜ ክወስድ እዩ። እወ፣ ምኽንያቱ ኣቐዲምና ንሰርሖ የለናን ሕጂ። ኣቐዲምና ከምዚ ኣነን ንስኻን ኮፍ ኢልና፣ እንታይ ንግበር ኢልና ንዕልል ዘለና፣ እቲ ህዝቢ ከካብ ዘለዎ እንታይ ንግበር ንቕድም ሃገር ትመጽእ ኢሉ ኣብ ከዕልለሉ፣ ክእከበሉ፣ ክጥርነፈሉ፣ ክውደበሉ ዘኽእል ደረጃ ኣይበጽሐን ኣሎ። እወ፣ እቲ ወሳኒ ኸኣ እቲ ህዝቢ ኣበየናይ ደረጃ ምንቅስቓስ በጺሑ ኣሎ። ሕጂ ነዚ ስርዓት እዚ፣ it's overdue። ብሰንኪ ስርዓት እዚ እቲ ህዝቢ ኣብቲ ኩሉ ግዜ ንጠቕሶ ዘለና ሕማቕ ኩነታት ዘሎ፣ እቲ ምእንትኡ መስዋእትነት ዝተኸፍለሉ መንእሰይ፣ ደቁን ደቂ ደቁን ነቲ መስዋእትነት ዝኸፈለ፣ ብሰላማዊ መገዲ ዝነብሩላ ሃገሮም ከረክቦም እየ ኢሉ እዩ እቲ ኩሉ መስዋእትነታት ተኸፊሉ። እቲ ኩሉ ህዝቢ ኣብ ዓድታቱ ቦምባርድድ እናኾነ፣ እናሓረረ፣ ብኻራ እናተሓርደ፣ ብስልኪ እናተሓንቀ፣ ህዝቢ ኤርትራ ዘሕለፎ ስቓይ ናይ ቃልሲ ቀሊል ኣይኮነን። ነዚ ሰጊሩ እዩ ኣብዚ በጺሑ። እዚ ዲክቴተርሺፕ እዚ ኸኣ ንዕኡ ዋጋ ዝህብ ዘሎ ኣይመስልን። ብዓንዳ ርእሱ ኸኣ እቲ ዝቃወም ዘለዎን ከምቲ ክትጠቕሶ ዝጸናሕካ ኣብ ሓደ፣ እቲ ፖለቲካዊ ውድባት ልክዕ ከምቲ ኩሉ ግዜ ንብሎ ንፖለቲካዊ ስልጣን እዩ ዝኸይድ። ነናቱ ሃገራዊ ፕሮግራምስ ኣለዎ። ይኹን እምበር እቲ ንቕድም ሃገር፣ ወለድና ክምስሉ እንከለውሲ እንተ ክንብርኩት እንተ ዘይክንብርኩት ኣብ ማይ ንብጻሕ ይብሉ። እወ፣ ብዛዕባ ስልጣን ክንዛረብሲ እቲ ስልጣን ኣብቲ ስልጣን ክህበና እንሓቶ ህዝቢ ንብጻሕ፣ ንሱ ኸኣ እቲ ሃገር ነሕድጎ ኣብ ትሕቲ ዝብል ውሁድ ዝኾነ ኣገባብ ቃልሲ ኣይንርእየሎምን። ብኻልእ ሸነኹ ኸኣ እቲ ህዝቢ ዕዩኡ ክገብር ድልው የለን። ክትሪኦ እንከለኻ፣ ብዝተፈላለየ መገድታት ይንቀሳቐስ ኣሎ። ኩሉ ግዜ 100% ዝበሃል ኣይኮነን። እቲ ኮሚትድ ዝኾነ ንቓልሲ እዩ ዝቃለስ። ንሱ ከዓ ካብቲ ዝጸንሐ ተቓላሳይ ይኹን ካብቲ ዘሎ ምሁር ይኹን ካብቲ ዝመጽእ ዘሎ መንእሰይ፣ ዓዱ ገዲፉ ዝስደድ ዘሎ መንእሰይ ይኹን በብሸነኹ ይቃለስ ኣሎ። ግን ብኣድማዕነት ዝቃለሰሉ ኣገባብ ክወሃሃድ ኣይከኣለን። ስለ ዝኾነ ነታ ዝሓተትካኒ ሕቶ እንታይ ይመስለካ ትብል፣ እዚ ህዝቢ ኤርትራ ብፍላይ ከኣ ኣብቲ ደገ ዘሎ ዓብዪ ሓላፍነት ኣሎ። ብፍላይ ከኣ እቲ ትምህርቱ፣ ንኡስ ዕድሚኡ፣ መነባብርኡ፣ ኖርም ዝበሃል ነገር፣ ንቡር ዝበሃል ነገር ስኢኑ፣ ፈቐዶ ባሕሪ፣ ፈቐዶ ምድረ በዳ እናሰገረ ተረፍቲ እቲ ዝሞተ፣ ፈቐድኡ እናተበታተነ ዝኸይድ ዘሎ፣ እቲ ቀንዲ ካብ ዓዱ በቲኑ ዘውፅኦ ዘሎ ምኽንያት ኣለልዩ መልሲ ክህበሉ ብዝኽእል መገዲ ክሳተፍ ምኽኣሉ እዩ። ክሳዕ ሕጂ ግን ኣብ ከምኡ ደረጃ ይበጽሐን ኣሎ። ኣብቲ ናይ ጫውጫው ደረጃ እሞ ኸዓ ኣብቲ ሓቢርና ንቃለስ ዝብል ደረጃ ምብጽሑ ጽቡቕ እዩ። እዚ ካብ ዝተፈላለየ መልክዓት፣ I mean፣ ገጻት ይመጽእ ኣሎ። ብዝተፈላለየ መልክዓት ይመጽእ ኣሎ። ግን እቲ ጉዳይ ኩሉ እቲ ህዝቢ ኤርትራ ጉዳዩ ባዕሉ ክሰርሕ ከም ዘለዎ ኣለልዩ ክቀራረብ ክኽእል ኣለዎ። ቦርደርስ ክህልዎ የብሉን። ቦርደርስ፣ ወሰን ክህልዎ የብሉን ኣብ ውሽጢ ሃገራዊ ጉዳይ። ነናቱ ሸል ወይ ከዓ ጉብጥሽ ክሰርሕ የብሉን። እንተሰሪሑ ከዓ ካብኡ ክወፅእ ኣሎ። ሒዝዋ ክመፅእ ክኽእል ኣሎ። እዚ ስርዓት እዚ ክምልሰሉ ከም ዘይብሉ፣ ከም ዘይክእል ፈሊጡ እታ ንሓታ ዘለና ምውሃድ ናይ ቃልሲ ከረጋግፅ እንተኽኢሉ፣ እዚ ነቲ ትራንዚሽናል ፔሪየድ ክትብሎ ዝጸናሕካ የሕጽሮ ማለት እዩ። ምኽንያቱ የሕጽሮ ክእል እዩ። ድልው እዩ ዘሎ ክላዘብ። ምኽንያቱ ድሕሪ እዚ እንታይ እዩ ክመጽእ? ሃገራዊ ዕርቂ እዩ ክመጽእ። እቲ ህዝቢ ክዛተ ክኽእል ኣሎ፣ ክዛረብ ክኽእል ኣሎ፣ ብጉዳዩ ክዕልል ክኽእል ኣሎ። ኣብቲ ሃገራዊ ዕርቂ እቲ ብሓባር ዝመሓደረሉ ህንጻ ሕጊ ናብ ምስራሕ እንዲ ዝጓዓዝ ዘሎ። ዘይተዓረቐ ህዝቢ ስቴት ክሰርሕ ስለ ዘይክእል። ምኽንያቱ what is a state? ዶላ እንታይ እዩ? ኣብ ሓደ ከባቢ ዝነብር ማሕበረሰብ ወይ ማሕበረሰባት ብሓንሳብ ክነብር ዝገብሮ ስምምዕ እዩ። ስለዚ እወ፣ ኣብዚ መስርሕ እዚ ክፍታሕ እዩ ኢለ ስለ ዝኣምን፣ ኢልና ስለ ንኣምን፣ ከምኡውን ትሩዝ ኮሚሽን ከድልየና እዩ። ንዝሓለፈ መድረኽ ክንዓጽዎ እንተኾይንና ማለት እዩ። ነቲ ዝሓለፈ መድረኽ ዓጺና ሓድሽ መድረኽ ክንከይድ ምእንቲ ከድልየና እዩ። ስለዚ ናብ 20 ዓመት ኣይወስዶን ኣነ፣ ካብኡ ብዝሓጸረ መገዲ ክካየድ ይኽእል እዩ። ግን እቲ ቀንዲ ዕዮና ከመይ ኢሉ እዚ ህዝቢ እዚ ፍልልያቱ ንጎኒ ሓዲጉ ምእንቲ ሃገር ይለዓል፣ ክካብ ዘለዎ ይለዓል። ነንሕድሕድካ ተቐራሪብካ ምዝታይ እዩ። እቲ ቦርደርስ ናትና ጥሒስና ነንሕድሕድና ተኣኪብና ከነዕልልን ብሓንሳብ ክንብገስን እዩ እቲ ቀንዲ ዕማም ናይቲ ቃልሲ። እሞ ኣብዚ እንተተበጺሑ ሲ እቲ ዝወስድ ግዜስ ቅድሚ ነዚ ስርዓት እዚ ምልጋሱ ዘሎ ግዜ ደኣ እምበር ድሕሪኡ ዝመጽእ ግዜ ሲ ዳርጋ መንጸፍ ተሰሪሕሉ ክጸንሕ እዩ በሃላይ ኣነ። ላላ ጽቡቕ ኣለኻ። እታ ነጥቢ ዘምጽኻያ it depends on progress ማለት እዩ። That's right, yeah. ከመይ ህዝቢ ከመይ ይቀራረብ ኣሎ፣ ብዝተኻእለ መጠን እቲ ፍልልያቱ እናጽበቦ ኣብቲ ዓበይቲ ነገራት ብሓንሳብ ሰርሕ እንተሎ፣ እወ፣ እቲ ትራንዚሽን ፒሪየድ ሓጺር ክኸውን ይኽእል ማለት እዩ። እንተዘይኮነ፣ if it is slow progress፣ እንታይ ማለት እየ መስለካ? ድሕሪ 2 ዓመት ኣው ድሕሪ 5 ዓመት ኢሌክሽን ንኽትብል ከይተሰማማዕካ፣ እቲ ስንታሽም እዩ፣ it's going to fail። መምክን ንድሕሪት ገፁ ይመልሰካ ማለት እዩ። It could be a setback። ተጠንቂቕካ እቲ ክትረጋገፅ ኣለካ እኑ people are working together for ነቲ ዓበይቲ ነገራት። ኣነ ሰማማዕ ምሳኻ። እቲ ሰብ እንድሕር ተሰማሚዑ እቲ ግዜ ክሓፅር ክእል ማለት እዩ። ሕጂ እታ last point፣ እሱ እውን it's related to transitional period። ኩሉ ግዜ ከምዚ transitional justice ምሽ ንሰምዕ። Transitional justice እንታይ መስለካ? ናብኡ ቅድሚ ምእታውና እታ ራብዓይቲ ነጥቢ ዝበልክያ transitional justice ብሓንሳ እያ። Transitional justice ድሕሪ social justice መፅእ። Social justice and equal rights እንዲና ኢልና። ናብኡ ቅድሚ ምብፃሕና ምናልባት ርእይቶ ክህቡ ዝደልዩ ሰባት እንተልዮም ግዜ ክህብ እየ። እዛ ናይ ወዲ ገብሩ ዘብዘብ ብትብል መዝሙር እናሰማዕና ንፅናሕ። እታ ዘብዘቡ ኣበይ ከተብፅሓና እያ ክንርኢ። ኦኬ። ኦኬ፣ መርሓባ። ሄሎ። ኣህላን። ዶክተር። መርሓባ። ሓንሳብ እስኪ። ሄሎ። ሄሎ። የስ። ሄሎ፣ መን ክብል? ዕቑባይ ይበሃል። ሄሎ ሄሎ፣ ብዓድኹም መርሓባ ዕቑባይ። ለይቲ እዩ ዘሎ መስለኒ። እወ፣ ጠቢቕና ኢና፣ ካብ ድፋዕ ጠቢቕና ተስኢና ኣለና። እቶም ዝጥብቑ እሶም እንዲዮም ዝቕፅሉ ዘለዉ። ከመይ ቀኒኹም? ግርም ግርም ግርም። ሃይ፣ እሞ ንዶክተር ዕቑባይ፣ ንዶክተር ሰላሕ ዘለና ሕቶ እንታይ ወይ ርእይቶ? እወ፣ ዝኾነ ግዜ ከይወስድ፣ ሰላም ሓውና። መርሓባ። ኣነሲ እቲ ኩሉ ወላ ሓውና ዝገልፆ ዝፀንሐ ብገባእ ዝግለፅ፣ ብካሊእ ዝግለፅ፣ ኣብ ኩሉ ሜድያታት ዝግለፅ ተመሳሳሊ ነገራት እንድዩ። እቲ ዘለና ፀገም እውን ኩልና ንፈልጦ ንዛረበሉ ዘለና እዩ። ግን ኣብቲ ሓፈሻዊ ክገልፆ ዝፀንሐ ዋላ ኣብቲ ለውጢ ንምምፃእ ድዩ፣ ትራንዛክሽን ንምምፃእ ድዩ፣ ኣብቲ ዲሞክራሲ ንምምፃእ ዝግበር ቃልሲ ድዩ፣ ዋላ ንምርጫ ድዩ ወለ ዝበሃል ነገራት ዋላ ምዚ ዘለና ፀገማት ኩሉ ክጥቀስ ዘሎ፣ ብዘይካ እቲ ኩሉ ክጥቀስ ፀንሐ ምናልባት ብዓይኒ ቲዮሪ ምሁራትና ክገልፆ ከለዉ ብዙሕ ግዜ ከምዚ ሓውና ዝገልፆ ፀንሐ እንድዩ። ግን ናብቲ ባይታ ተመሊስና ክንሪኦ ከለና ከዓ ክንዕዘቦ ዘለና ነገራት ኣሎ መሲሉ ይስምዐኒ። ምክንያቱ እዚ ኤርትራዊ ንብሎ ዘለና ሕጂ ሲ ዳርጋ ኣነ ሰብ ኣርባዕተ ደረጃታት እየ ዝኸፍሎ። ምክንያቱ እቶም ግዜ ጃንሆይ፣ ግዜ ስልጣን ዝነበረሉ ተወለድናን ዝዓበናን፣ ግዜ ደርጊ ተወሊዶም ዝዓበዩን፣ ኣብ ግዜ ገድሊ ተወሊዶም ዝዓበዩን፣ ሕጂ ከዓ ኣብ ግዜ ህግደፍ ዝዓበዩን ዓብዪ ለውጥታት ኣሎ። እቲ ሃገራዊ ፍቕሪ፣ እቲ ንቃልሲ መስዋእቲ ንምኽፋል፣ ምእንቲ ህዝቢ ምሕላፍ፣ ንሓቂ ምቅላስ ምስቲ ባህላዊ ናይ ሃገርና ኩሉ ኣዛሚድካ ክትሪኦ ከለካ ኣርባዕተ ዝተፈላለየ ጋብ ዘለዎ ህዝቢ ኢና ዘለና። ኣጠቃላሊ ዝኾነ ሓሳባት ጌርካ ክትገልፆ ከለካ ብጣዕሚ ኣሸጋሪ እዩ። እቲ ዘይሰምዐና ዘሎ ሓደ ነገር እውን እዚ። ስለዚ ንዚ እዞም ምሁራትና፣ እዞም ፖለቲካዊ መራሕትና ኣነስ ብዙሕ ግዜ ኣጥቂቖም ዝርእይዎ ይመስለኒ። ሓደ ካብቲ ዘይምስምዓት እውን እሱ እሞ ከመይ መሲሉ ዝስምዐካ? ስለምንታይ ነቲ ንገብሮ ዘለና ነገራት ለውጥታት ነቲ ትመፅእ ዘላ ዘለሲ ኣብዚ ናይ ሓደ ዝኾነ ሓሳባት ክህልወና። ምክንያቱ ዝተፈላለየ መድረክ ብተፈላለየ ባህልን ልምድን ብተፈላለየ ፖለቲካን ስለ ዝዓበና ስለ ዘለና ኣነ ሶሻል ሚድያ ኮይኑ ይስምዐኒ። ንሱ እንድሕር ተኣዩ ግን ብፍላይ ምሁራት በዚ ሓፂን እዚ ናይ ካብ ባይታ ተበጊሶም እንድሕር ደኣ ኣስተምህሮ ክህቡ ክኢሎም እሱ ምናልባት ክፍታሕ ኣይክእልን እሞ ነቲ ኩሉ ንብሎ ዘለና ግን ወሳኒ ክኾን ይኽእል እየ ዝብል እሞ ከመይ ይመስለካ? ወላ ፅቡቅ ኣለካ። ጀነሬሽናል ጋፕ ኣሎ። ሰምዓኒ ዘለካ? እወ፣ ሰምዕ ኣለኹ፣ ሰምዕ ኣለኹ። እወ፣ ቀፅል። እወ፣ እሱ ኣሎ። ፅቡቅ ኣለካ። እቲ ጀነሬሽናል ጋፕ ኣሎ። እቲ ቅድሚ ናፅነት ሰብ ይቃለስ ነይሩ ምእንቲ ሃገር፣ ምእንቲ ናፅነት። እቲ ዕላማ ናቱ ወሲንዎ ነይሩ፣ ተወፋይነት እውን ነይርዎ። ስለዚ ወለው ግርጭት እንተነበረ እቲ መስመር ኣይተቀየረን ማለት እዩ። ሰብ ኩላ ኣብ ሓደ ዕላማ ትቃለስ ነይራ ምእንቲ ናፅነት። ድሕሪኡ ዝመፀ ኮምፕሊትሊ ዲፈረንት እዩ። እንታይ ማለት እዩ? ድሕሪ ናፅነት ሰብ ንክብረት ዝቃለስ ዝነበረ፣ ንናፅነት፣ ንራህዋን ንሰላምን፣ እዚ ኩሉ ይተረክበን። ኦን ዘ ኮንትራሪ እንታይ ረኪቦም? ብዙሕ ሽግራት ኣጓኒፍዎም። ሰላም ስኢኖም ኣብ ዓዶም፣ ናይ ትምህርቲ ዕድል ኣይረኸቡን። ከምቲ ንፈልጦ እዚ እንታይ ኢኻ ትብሎ፣ እቲ ናይ ኣገልግሎት ውሱን ዘይብሉ ኣገልግሎት፣ ውሱን ዘይብሉ ግዜ ኣገልግሎት በሲት። ሕጂ ሶም እንታይ ማለት እዩ? እዚ ኩሉ እቶም ቅድሜና ዝነበሩ ጀነሬሽንስ ተቃሊሶም፣ እዚ እንድሕር ኮይኑ እቲ ውፅኢቱ፣ ኸላስ ንሶም እታ ኤርትራ ንዖም ብዙሕ ብዙሕ እንታይ ሽሙ ሚኒን ኣይሃበቶምን ማለት እዩ። እቲ ኣውትካም ንሪኦ ዘለና ወፁ ኣለዉ ማለት እዩ፣ ወፁ ኣለዉ። ኣነ እቲ ዝበልካዮ ኩሉ I agree with you 100%። ከመይ ጌርና እዚ ክንፈትሖ ንኽእል? ወል እቲ ድሕሪ ናፅነት ዝተወልደ ጀነሬሽን እታ ሃገር ንዕኦም እያ ማለት እዩ። ንሶም ተባሪሮም ካብ ዓዶም፣ እቲ ፊቸር ንዕኦም እዩ። እሶም ከምቲ እቲ ቅድሚኦም ዝነበረ ተወፋይነት ዝነበሮ ንሶም እውን ገለ ብሓንሳእ ክሰርሑ ኣለዎም ማለት እዩ። እዛ ኤርትራስ it means something for them. And if they value their country, they need to come together and work together. እቲ ሰለስተ ትውልዶ ዝበልካዮ እኮ ኸላስ ግዜኡ ሂቡ እዩ ማለት እዩ። ስለዚ ኣነ totally I agree with you። ኣብ ከምዚ ኮንቴክስት ክንቦ ኣለና ማለት እዩ። It's a problem created by the dictator። ወንሱን ንስልጣኑ ከናውሕ ኢሉ ዝተጠቀሞ ሜላታት ማለት እዩ። እዚ ሓድሽ ትውልዶ ንምንታይ ዓዱ ፀሊኡ? ኣነ ንኣብነት ኤግዛምፕል ክህበካ፣ ሓደ ሓውና ኣብዚ ካብ ኣውስትራልያ ንሱዳን ከይዱ፣ ሓዉ መፂኡ ነይሩ፣ ኣብ ናይ ኣገልግሎት ነይሩ። እዚ ካብ ኣውስትራልያ ዝኸደ ብዙሕ ይዛረብ ብዛዕባ ኤርትራ፣ ቃልቲ ገለመለ። እቲ ካብ ዓዲ ዝወፀ በጃኻ ይጠቅመና ኢልዎ። እንተደለኻ ኪድ፣ ምክንያቱ እዚ ንስኻስ ትብሎ ዘለኻ ኣብኡ የለን ኢልዎ። ስለዚ እቲ ኩነታት ድሕሪ ናፅነት ዝፈጠሮ ኩነታት ማለት እዩ። እቲ ፀገም እዩ፣ ግዜ ክወስድ እዩ። እቶም ጀነሬሽንስ እቶም ድሕሪ ናፅነት ዝቐረፁ ክፈልጡ ኣለዎም። እዚ ብፕላን ዝተገብረ ነገር እዩ። ንሶም ብዝተኻእለ መጠን ሕጂ እቶም ኣብ ደገ ዘለዉ ብሓንሳእ ክሰርሑ ኣለዎም። እቲ መፃኢ ናቶም እዩ ማለት እዩ። ኣነ ከምኡ በሃለ እየ። እሞ ኣካዐ ዕቑባይ፣ ካሊእ ርእይቶ ኣለኩም ዶ ወይ ሕቶ ወይስ ክንቅፅል? ደሓን ግዜ ካብ ወደልኩም ንቐፅል። ምናልባት ድሕሪ ተሎ መጨረሻ ርእይቶታት ብዙሕ ኣሎ፣ ግን ደሓን እቲ ደብካ ይቋረፅ። ንቐፅል ናብ ካልእ መደብ እሞ ድሓር ብድሕሪኡ ግዜ እንተልዩ ንሪኦ። ፅቡቕ። ራብዓይቲ ነጥብላ እሞ ስቴይ ኦንላይን፣ ራብዓይቲ ነጥብላ ንሳ ከዓ ትራንዚሽናል ጃስቲስ፣ መሰጋገሪ ፍትሒ፣ ማሕበራዊ ፍትሒ፣ ማዕርነታዊ መሰል ወይ ከዓ ፍትሒ ዝብልዎን ነጥብታት እየን። ነዚኣተን ንቐጽል። ኦኬ፣ ኦራይት። እወ፣ እቲ እንታይ ማለት እዩ? ትራንዚሽናል ጃስቲስ እዚ እኮ ብናይ ዩናይትድ ኔሽንስ ፕሮሞት፣ UN promotes this as a measure of post-conflict measure። ምክንያቱ ግዜቲ ዲክታቶርያዊ ስርዓት መን እዩ እቲ ገበን ዝፍፅም ዝነበረ ኣይትፈልጥን ኢኻ። እወ፣ እቶም ኣለዉ፣ እቶም ቶፕ ፍሉጣት እዮም። እቲ ዝተረፈ ሃሎ። ኣዮ፣ ኣነ ሰምዓካ ኣለኹ። ትሰምዓኒ ዘለኻ? እወ፣ እወ፣ ሰምዓካ ኣለኹ። እወ፣ ግን ቁሩብ ኦኬ፣ ታሽሙ ትገብር ኣላ። ቀጽል፣ እወ። ቀጽል። እወ፣ ናይ እወ፣ ዕቑባይ። እወ፣ ስለዚ እንታይ መስለካ፣ ኣሸጋሪ እዩ to pinpoint መን እዩ እቲ ገበን ዝገበረ። ምክንያቱ it's a system። ከምኡ ስለ ዝኾነ፣ ሕጂ ስኻ ጃስቲስ ዲኻ ትደሊ ዘለኻ ወላ ሪቨንጅ? ሪቨንጅ እንትኾነ ንኩሉ ምስታ ሓይሊ እንተለካ ማለት እዩ። ንኩሉ እቲ ዝወፅዐ ምስቲ ሲስተም ዝነበረ ንኩሉ እውን እስኻ እውን ክትውፅዖ ክትፍትን ኢኻ ማለት እዩ። This doesn't help you to move on። ከምኡ ስለ ዝኾነ ንሕና እኮ ካብ ዲክቴተር ኣብ ሩል ኦፍ ሎው ኢና ክንሰጋገር ንደሊ ዘለና ማለት እዩ። ሕጂ እዚ ኣይዲያስ ናይ ትራንዚሽናል ጃስቲስ መፅኡ ማለት እዩ። ንሱ ድማ ክልተ ገባብ ኣሎ። ሓደ እቲ ጁዲሽል ብኮርት ዝኸይድ ማለት እዩ። እቶም ዓብዪ ገበን ዝገበሩ፣ እቶም ፍሉጣት ዝኾኑ፣ እቶም ነቲ ስልጣን ሒዞም ዝነበሩ ክፍለጡ እዮም። ንሶም they have to be indicted and prosecuted through፣ እሱ እውን through court of law, law of court ማለት እዩ፣ ብገባብ። And also they have the right to defend themselves። ያኒ እቲ ካልእ ግን ከመይ ማለት እዩ? እቲ ኤግዜኪቲቭ ኦርደር ዘይነበሮ፣ ተገዲዱ ዝገብር ዝነበረ፣ ከምኡ እንተዘይገበረ ንሱ ይሃልቕ ማለት እዩ። እዚ ድማ እንታይ ሽሙ ዝበሃል፣ ትሩዝ ኮሚሽን እየ። እሶም ይነግሩ እንታይ exactly what kind of crimes committed፣ መታን ሰብሲ እቲ ሓቂ ክፈልጥ። ኦኬ፣ እዞም እቶም ካልኣይ ግሩፕ ዝበልናዮም ንሶም they not going to be prosecuted፣ ግን ብዝተኻእለ መጠን ይላቀቁ። እቲኦም ዓቢ ገበን ዝፈጸሙ ኣብ ኦርደር ዝህቡ ዝነበሩ ንሶም ብኮርት ናቶም ፍርዲ ይወስዱ ማለት እዩ። እቲ ቪክቲም ከ እንታይ ማለት እዩ? እቲ ቪክቲም እንታይ ሽሙ ወሃቦ ከምዚ ኮምፐንሴሽን just to move on። ምክንያቱ ንኣብነት ንበል ሓደ ኣብ ቦታ ስድራ ዝጠፍአ፣ መን ወሲድዎ፣ መን ቀቲልዎ፣ ኣብኡ እንድሕር ክትትኩር ኮይንካ you will never find the answer። እዚኦም ቪክቲምስ ብዝተኻእለ መጠን እቲ ጌጋ ዝፍጸም ዝነበረ ይዕረ ማለት እዩ። You create a measure to correct እቲ ጌጋ ዝነበረ፣ ዝግበር ዝነበረ እቲ ሲስተም ከልግስ ማለት እዩ። እቶም ቪክቲምስ ከዓ ኮምፐንሴሽን ይወሃቦም። ኮምፐንሴሽን ገንዘብ ኮነ ካልእ ነገራት just for them, it's better for them to move on። ከምኣ ማለት እያ ትራንዚሽናል ጃስቲስ። ሕቶታት ኣሎ። Does transitional justice satisfies victims' expectation? Usually not። እቲ ቪክቲምስ ኩሉ ግዜ ክፈልጥ ደሊ what happens to their relatives, to their, and so on። ግን at the same time the victim understand has to move on። እንታይ ክንውስን መስለካ? እቲ ኮምፐንሴሽን ዝረኽብዎ ንዕኦም መሰጋገሪ ክኸውን እንድሕር ክኢሉ፣ ንዕኦም እኹል ሓገዝ እንድሕር ኮይኑ to move on with their lives፣ እቲ ሽግር ክቐልል ክእል ማለት እዩ። ሕጂ ንኣብነት ኣብዚ ናይ ኢስት ቲሞር፣ ምሽ ኢስት ቲሞር ትሰምዕ ኢኻ መምህር፣ ኣብ ጎረቤትና እያ ማለት እዩ። ብኢንዶኔሽያ ትግዛእ ዝነበረት ኣይላንድ እያ። ሕጂ ዱሪንግ ትራንዚሽን ፒሪየድ ብዩኤን እያ ትመሓዳደር ዝነበረት። ትሩዝ ኤንድ ሪኮንሲሊየሽን ኮሚሽን ነይርዎም፣ እቲ ጁዲሻል ኮሚሽን እውን ነይርዎም። እቶም ዓብዪ ገበን ዝገበሩ ስሩ ኮርቱ ክኸዱ ነይሮም፣ እቶም ካልኦት ድማ ይነግሩ። ኦኬ፣ ሶሪ ተኸታተልትና፣ እንደገና ቴሌፎን ተቋሪፃትና ፀኒሓ። ዶክተር ሰራሕ፣ በተን ዝተረፋ ነጥብታት ክቕፅል። All right. I think እታ ናይ ትራንዚሽናል ጃስቲስ ወዲእናያ መስለኒ። ሕጂ ኣብታ ናይ ማሕበራዊ ፍትሒ ክንዛረብ ኢና ማለት እዩ። እወ፣ ማሕበራዊ ፍትሒ ዓብዪ ኣርእስቲ እዩ። ፕሪንስፕልስ ኣለዎ ኤንድ ኣፕሊኬሽንስ። እቲ ፕሪንስፕልስ ንኣስ ክንሓድጋ ኢና፣ ግን እንታይ ማለት ይመስለካ? እቶም ፕሮግሬሲቭ፣ ሶሻል ፕሮግሬሲቭ ዝኾኑ ዝተፈለየ ኣተሓሳስባ ኣለዎም፣ ፕሪንስፕልስ ኣለዎም። እቶም ራይት ዊንግ ድማ ዝተፈለየ ኣተሓሳስባ ኣለዎም። ሌፍት ዊንግ ከመይ ዝሓስቡ ማለት እዩ? ሞር ሪዲስትሪቢዩሽን ኦፍ ዌልዝ፣ ሞር ኢጋሊቴሪያን ሶሳይቲ ከምኡ ዝብሉ ማለት እዮም። ወቶም ራይት ዊንግ እንታይ እዮም ዝብሉ? ኖ፣ ሰብ ክሰርሕ ኣለዎ፣ እቲ ዝሰርሕ ዝፅዕር እንታይ ሽሙ ፕሮሞሽን ክወሃቦ ኣሎ፣ እዚ ጃስቲስ ኢልዎ ማለት እዩ። ስለዚ ዴፊኒሽን ቁሩብ እንታይ ሽሙ ማለት እዩ ኣሸጋሪ እዩ። ሕጂ ዝያዳ እቲ ኣፕሊኬሽን እሱ ብዝያዳ ክገልፆ ክእል ማለት እዩ። ኣብ ናይ ኣውስትራልያ ብዙሕ ተዛሪበ ግን ሰምዑኒ ነበርኩን ማለት እዩ። እቲ ናይ for example in an Australian context social justice እንታይ ማለት ይመስለካ? እቲ to close the gap between the indigenous and the mainstream of the society. እቶም ኢንዲጂነስ ስለ ዝተወፀዑ ንድሕሪት ተሪፎም ማለት እዩ። እቶም ካልኦት ድማ ዕድል ስለ ዝረኸቡ ተማሂሮም፣ ስራሕ ረኺቦም ንቕድሚት ገስጊሶም ማለት እዩ። ሕጂ ነዚ ጋፕ ናሮው ንክትገብሮ ሶሻል ጃስቲስ ፕሮግራምስ ክህልወካ ኣለዎ ማለት እዩ። ዝያዳ ትሕግዞም፣ ከምዚ you create supportive environments ንዕኦም መታን slowly to catch up። ግን it depends on individuals። ሕጂ እቲ ዕድል ተዋሂብዎም ገሊኦም ኣለዉ፣ they work hard and they move on, catch up ይገብሩ ማለት እዩ። እቶም ካልኦት ግን ኣለዉ ድማ ኸላስ ኣብቲ victimized mentality ይነብሩ ማለት እዩ። They always think that they are victims. እዚኦም ናቶም ቾይስ ማለት እዩ፣ ይተርፉ ማለት እዩ። ደሓር ሕጂ ሰምዓና ኣለኻ መምህር? እወ፣ እወ፣ ፅቡቅ። እወ። ካልእ ድማ ሶሻል ኢንክሉዥን ዝበሃል ኣሎ። 2 ደቂቕን ፈረቓን ሓንሳብ ኣቢሉ ኣለና። ኣብ ውሽጢ እዘን 2 ደቂቕን ፈረቓን መዛዘሚ ክትገብረለን ፈትን። ኦራይት፣ ሕጂ ኣብ ናይ ኤርትራ እሞ ክንከይድ። እወ፣ እወ። Application of social justice in an Eritrean context ብዝያዳ ኮምፕሊኬትድ ዝኾነ ማለት እዩ። መጀመርታ እንታይ ኣለና ማለት እዩ? ኩሉ እቲ ህዝቢ ተሳቂዩ እዩ። ብባዕዳዊ መግዛእቲ ኮይኑ ወይ ድማ ድሓር እቲ መንግስትና ንብሎ። ስለዚ ወከማን ዳይቨርስ ግሩፕ ኣለና፣ ዲፈረንት ሪጅንስ ኣሎ ማለት እዩ። ገሊኡ ብዝያዳ ተወፂዑ ክትብል መን እዩ ዝውስኖ? እዚ ብመፅናዕቲ እትውስኖ ነገር እዩ። ሕጂ ዝኾነ ሰብ ክብል ክኽእል እዩ ማለት እዩ። ግን ንስኻ ፍታሕ ትደሊ እንተለኻ እንታይ ማለት እዩ? You just ያኒ you look at the facts ያኒ። ስለዚ ዝተፈላለየ ሪጅን ስለ ዘሎ እቲ ኣመዓባብላ ናቱ እውን ዝተፈላለየ ስለ ዝኾነ ነዚ ኩሉ ኣድሬስ ክትገብሮ ግዜ ክወስድ እዩ ማለት እዩ። ፅንኩር መፅናዕቲ የድልዮ። ድሓር ከምታ ቅድሚ ሕጂ ንብላ ነበርና እታ ሶሻል ጃስቲስ ንሳ እያ ኮሚሽን ንሳ እያ ትውስን። ኦኬ፣ ንሳ ብመፅናዕቲ ዝገበረቶ ቅቡል ክኸውን ኣለዎ ማለት እዩ ነቲ ህዝቢ። ኣብኡ ተመርኪስካ ድማ ሶሻል ፕሮግራምስ ትጅምር፣ መታን ነቲ ዝተረፈ ዝነበረ ትሕግዞ። ምክንያቱ ኣብ ሓደ ሶሳይቲ ገሊኡ ላዕሊ እንድሕር ኮይዱ፣ ገሊኡ ድማ ታሕቲ እንድሕር ተሪፉ፣ ኣብ መጨረሻ ንኩሉ እዩ ዝሃሲ ማለት እዩ። ልክዕ። ከምዚ ዝብል እምነት ክህሉ ኣለዎ። ስፔሻሊ ናሽናል ጋቨርንመንት መታን ብዝተኻእለ መጠን እቲ ሶሳይቲ ብሓንሳብ ክግስግስ ማለት እዩ። ብሓንሳብ እንድሕር ገስጊሱ ድማ እዚ ንሰላም ይሕግዝ። ሰላምን ፍትሕን ክርከብ ይከኣል ማለት እዩ። ኣብዚኣ ጭርሽ መምህር ሎሚ ብዙሕ ቴክኒካል ሽግራት ነይሩና። ብጣዕሚ ጽቡቕ ዶክተር። ኩሉ ግዜ በዚ ርእስቲ እዚ፣ ሰፊሕ ኣርእስቲ እንድዩ ይኹን። ቁሩብ እታ ድምፂ ናትካ ሎው ኣሎ መምህር። ትሑት ኣሎ ሕጂ ኸ? እወ፣ ትሑት ኣሎ። እወ፣ በዚ ርእስቲ እዚ ይኹን ብዝመጽእ ካሊእ ኣርእስትታት እንደገና እናተራኸብና ክንከይድ ኢና። ስለ ዝኾነ ሽዑ እናኣረምናዮ ነዚ ዝተረፈና እናወሰኽና ክንቅጽል ኢና። ንሎሚ ኦኬ፣ ኦኬ፣ መምህር። ያ፣ ንሎሚ የቐንየልና ዶክተር። ክቡራት ተኸታተልቲ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደብና ክሳዕ ንራኸብ ደሓን ቀንዩ። ዝኽሪ ነቶም ዝለዓለ ደረጃ መስዋእትነት ከፊሎም ሃገር ዘረከቡና ሰማእታት። ደሓን ቀንዩ።